سلام كبرات تخاتلتي كاسيد ميديا ملومي تاريخ التقراء جنة إرتراوي جرنال أمان مكيل عندهم حزولكم نسأله بس أمونا خلقاتته يعد نسومال زنقت قطعه أمبسا أوغادين جرنال أمان مكيل عندهم بإسران حدن سنة شانش عتمئتن إسران 4 توليدو ولدو ننقص فانو زنقت جيجنا 5 ولدو خيتردهم شو عتقزي عليهم بحوس تقبلوهم كساب أعمى قدام زبسح كوسكيسون بمعباي كساب 10 تخبلي أمهارو جرنال أمان مكيل عندهم ناوت هدرنا هيوتو أب سودان كارتونز جمرة خوينو بتجزيتي هاتسياويت إثيوبيا بفاشتاوي سرعة موسولوني توريرا أب سنبرت الأوانيو مسجل حربنيا تاعت إثيوبياويان نمكلاس مدبه إذا خمزي دخلو أب سدت أب عباي بريطانيا تعوز نبرة نكوس سنجست هايلا سلاسة بحاجز إنجليز ناب سلطان نمبلاس ناب سودان توقعزه من إسي أمان ستفدر أقاد أمي بمتقام بحاجز أسفها وسن مسنقوس راخبه جرنال أمان أنصار طليان كقالس كمز دلي ننقوس هايلا سلاسة حبرون ننقوس هايلا سلاسة نسخا تمرتها طلع يكبر نحنا بحاجز إنجليزي إثيوبيا حرح نقبرعينا بولو جرنال أمان نزيب مقوام أنا تماهيري إنجليز طاليان عرب تقرنيا من باب صحاف كم تخيل زي وتحدر نمهان بقع يكون انديو بولو قداماو هايلا سلاسي بزلو فلقت تقريمو نامو كونناوي بيت تمرتي كأتو فقدلو بتجزيتي بمنجست إنجليز أب تحت مريحنة كولونيل أردون جتس محضر زنبري أب كتما كارتوم صوبة أبز بحار كبابي قدس جورجيس وتحضر وتمرتي ككتات الجمرة نشد الشوارحي وتحضر تعليم بمقسام نقص هايلا سلاسة كولونيل أردوين جت كم قدما وان أزازي سراوي السودان مصطفى أبز ترغبلو بمختل حالة أميتي تمرعي أبد أوان جرنال أمان مكيل عندهم كاب تمرعتي تقبلال بمبال كاب قداماو قرماو نقص هايلا سلاسة شلمات تقبل أبتحساس شانش أتبئتن 4 بكولونيل أردوين جت سمر حيلي بمخان أنصار طريان متقعتهم جمرو أبتي أب متكل فنة سلام دبر مارقوس كم قدما أب أوراج أوسوسا أفوكسن كبيدن وقزر أجيك نك شالك أما عرق توهبو دحر الطليان مسعرو قنبت حموشتا شانش عتمئتن 4 حدن عمة مرات فرنجي هزي هايلا سلاسي كاب سدت ناب أدس أبا أبس تملسلو حاد خابتهم العلوات مكوننات زعجبو نبري سراويت إثيوبيا بزمناو سراويت أقباب أبس تطيسلو أوان وين حاد خابتهم عبي تراز نبروم مكونناتيو جرنال أمان مكيل عندهم جرنال أمان أب تقراي قزقات زنبرو شامناين 17 كفل سراويت أزازو خوينو دحر مسراح بشحنش 4 شوعاتن بزنبرو نقود سراح درجة ليتنال كولونيل توحبو
ጀነራል አማን ሚካኤል ዓንዶም ብዝነበሩ ወታደራዊ ተመክሮን መልከት ቋንቋ እንግሊዝን በሚያዝያ 1951 ሰራዊቱ መሪሑ ከም ዓቃብ ሰላም ናብ ኮርያ ወፈረ። ጅግና ጀነራል አማን ሚካኤል ዓንዶም ኣብ ኮርያ ኣብ ዝነበረሉ እዋን ምስ ላዕለዎት ኣዘዝቲ ሰራዊት ውድብ ሕብራት ሃገራት ዘይሰማምዖ ጉዳይ ተፈጥረ። ዘይመሰማምዑ ምኽንያት ድማ እዚ ዝስዕብ ነበረ። ጀነራል አማን ሚካኤል ዓንዶም ሒዝዎ ዝኸደ ሰራዊት እቶም ባዕልትነት ዝተጠቕዑ ኣዘዝቲ ሰራዊት ንዓቕሚ ጸሊም ኣፍሪቃዊ ጅግና ጀነራል አማን ሚካኤል ዓንዶም ብምስትንዓቕ ንኣማን ምክትል ኣዛዚ ሰራዊት ብምግባር ዋና ኣዛዚ ጻዕዳ ገበሩ። በዚ ዝተቆጠዐ ቆራዕ ጅግና ኣማን ድማ ሒዘዮ ዝመጻኩ ሰራዊት ባዕለየ ዝመርሖ እንተዘይኮይኑ እዚ ክብረይን ክብሪ ሃገረይን ዘጉድል ስራሕ ምዃኑ ንሃገረይ ክምለስ እየ ብምባል ውሳንኡ ኣፍለጠ። ብዝተፈላለየ ኣካላት ወላ እኳ ስርሑ ብምኽትል ክቕጽል እንተለመኑ ሰራዊተይ ወይ ባዕለይ ወይ ንዓደይ ብምባል ኣብ ወሳኒኦም ጸኒዖም ንሃገሩ ተመለሰ። ቅያሩ ድማ ሙሴ እርገቱ ዝተባሃለ ኮሎኔል ተመደበ። ጀነራል አማን ካብ ኮርያ ድሕሪ ምምላሱ ናብ ዓዲ እንግሊዝ ብምምራሕ ወተሃደራዊ ፍልጠቱን ምዕባይ ኣብ ካምበርሊን ኮሌጅ ተማህረ። ካብ እንግሊዝ ኣብ ዝተመልሰሉ ኣብ 1953 ብርጋደር ጀነራል ማዕርግ ረኸበ። ኣብ 1961 ብግርማሜን ዋይን መንግስቱ ንዋይን ድሕሪ ዝተፈተነ ዕልዋ መንግስቲ ኣብ ኣሜሪካ ኣብ ሃርቫርድ ዩኒቨርሲቲ ትምህርቱ ዝከታተል ዝነበረ ጀነራል አማን ብንጉስ ሃይለ ስላሴ ተጸዊዑ ኣብ ሃራርጌ ዝነበረ ሳልሳይ ኣንበሳ ክፍለ ሰራዊት ኣዛዚ ኮይኑ ተሾመ። ብ1964 ኣብ ኦጋዴን ምስ ሶማል ኣብ ዝተኻየደ ኹናት ብዝነበሮም መሪሕ ተራ ድንቂ ወተሃደራዊ ጥበብን ኣብ ልዕሊ ሰራዊት ሶማል ዝተጓናጸፎ ዘይርስዕ ዓወትን የበረሃውና አንበሳ ኮዳት ትራሱ አሸዋ ልብሱ እንኳን ለጠላት አልሰሳም ለነሱ በመባል ተገጠመሉ። በመላእ ህዝብ ሰራዊትን ልዑል ፍቅርን ዝነበሮ ጀነራል አማን ሚካኤል ዓንዶም ምስ መንእሰያት ኣዘዝቲ መኮንናት ዝነበሩ ርክብ ከም ኣዛዚ ዘይኮነ ከም ዓርኮም ዝቆርቦም ዝነበረ ጀነራል አማን ሓደ ካብኣቶም መንግስቱ ሃይለ ማርያም ነበረ። በቲ ግዜቲ ኣብ ሳልሳይ ክፍለ ሰራዊት ተመዲቡ ዝሰርሕ ዝነበረ መንግስቱ ብማዕረግ ከዓብዩ ልዑል ግደ ዝነበሮም ጀነራል አማን እዮም ነይሮም። ካልእ ጀነራል አማን ኣብ 1961 ኣብ ዝተኻየደ ዕልዋ መንግስቲ ደጊፍካ ተባሂሉ ማዕርጉ ብዘይከኣለ ብዝነበሮ ዘይከሓድ ወታደራዊ ተራ ኣብ 1966 ሜጀር ጀነራል ረኸበ። ንሰራዊቱ ከም ኣቦን ወድን ብፍሉይ ፍቅሪ ዝመርሕን ዝሕብሕብን ናይ ምብራህ ዓቕሙ ዝተመስከረሉ ወተሃደራቱ ኣድናቆት ዘትረፈ ብተፈጥሮ ሕበብ ዘይፈቱ ሓሳባቱ ብናፃ ዝገለጽ ብጎቦ ዘይሕመ ጭዋ ደፋር ጀነራል እዩ። እቲ ካብ ህዝብን ሰራዊቱን ልዑል ኣድናቆትን ክብርን ተቐባልነትን ዝረኸበ ጀነራል አማን ዓንዶም ብንጉስ ሃይለ ስላሴ ከም ስግኣት ስለ ዝተጠመተ ካብቲ ልዑል ተቐባልነት ዝረኸበሉ ውትድርና ብምስሓብ ኣብ 1966 ኣባል ናይ ሕጊ ምክር ቤት ገይሩ ሰየሙ። ንዝተወሰነ ዓመታት ምስ ኣገልገለ ድማ ኣብ ነሓሰ 1972 ካብቲ ዝፈትዎ ሞያ ውትድርና ብጥሮታ ተፋነወ። ጀነራል አማን ሚካኤል ዓንዶም
ኣብ 1974 ልዑል ምንቅስቓስ ተማሃሮ ኣብ ዝነበረሉ ግዜ ካብ ኣባል ሰራዊት ፖሊስ ዝተዋፅኡ ደርጊ ዝተባህለ ጉጅለ ንንጉስ ሃይለ ስላሴ ጀነራል ኣማን ሚካኤል ዓንዶም ከም መራሕኦም ክሽመሎም ሓተቱ። ንጉስ ሃይለ ስላሴ ብመሰረት ሕቶ ኣዋሃድ ኮሚቴ ደርግ ኣብ ነሓሴ 1974 ንኣማን ዓንዶም ሌተናል ጀነራል ማዕርግ ብምሃብ ሓለቓ ሰራዊት ገይሩ ሰየሙ። እዚ ከምዚ ኢሉ ከሎ ሰራዊትን ፖሊስን ኣብ ዝገበርዎ ኣኼባ መስከረም 13 1974 ንንጉስ ሃይለ ስላሴ ካብ ስልጣን ከም ዝወረደ ብዋግዒ ኣውጁ። ካብዚ ብምቕፃል ጀነራል ኣማን ዓንዶም ናይ ደርጊ ኣቦ ወንበር ናይ ሚኒስትር ምክልኻል ምክሪ ቤት ሚኒስትር ምክልኻል ጠቅላላ ኤታማዦር ሹም ሓለቓ ሰራዊት ኮይኑ 4 ኣገዳስቲ ስልጣን ሂቦም ሸምዎ። በቲ ግዜቲ ንኣባል ደርጊ ዘይኮነ ስልጣን ዝሃብሉ ምክንያት ንንጉስ ነገስቲ ግርማዊ ሃይለ ስላሴ ካብ ስልጣን ኣውሪዶም ባዕሎም ስልጣን ምዝሕዙ ህዝቢ ኣይቅበለናን እዩ፣ ስለዚ ብሰራዊትን ህዝብን ተቐባልነት ዘለዎ ኣብ ስልጣን ዝመጽእ ሕሸና ብምባል እዮም ነዚ ቦታ ብቑዕ ዝነበረ ድማ ጀነራል ኣማን ሚካኤል ዓንዶም ስልጣን ሃብዎ። ብተወሳኺ ኣባል ደርጊ ዝነበረ መንግስቱ ሃይለ ማርያም ፈታዊ እዩ ስለ ዝነበረ ጀነራል ኣማን ስልጣን ንኽሕዝ ልዑል ግደ ካብ ዝተፃወቱ ሓደ ነበረ። ኣብ ኢትዮጵያ ልዑል ስልጣን ዝረኸበ ጀነራል ኣማን ኣብቲ ግዜቲ ኣብ ኩናት ዝነበረት ክፍለ ሃገር ኤርትራ ብምምራሕ ናይ ሰላም ፃውዒት ኣቕረበ። ኣብ ኤርትራ ሰላም ንምምጻእ ይሕግዙን እዮም ዝበሎም ብርጋዴር ጀነራል ጎይትኦም ገብረዝጊ ኣዛዚ ፖሊስ ኤርትራ ገይሩ ሰየሙ። ኣብቲ እዋን 1974 ታሕኤ ማለት ጀብሃ ህዝባዊ ሓይልታት ሓርነት ኤርትራን ማለት ሻዕብያን ኣብ ወኪል ሃገር ኣብ ሓያል ኩናት ሕተት ክልተ ኣሕዋት ደቂ ሓንቲ ሃገር ጥራይ ዘይኮነ ደቂ ሓንቲ ማህፀን እውን ደም ዝፋሰስሉ ዝነበሩ እዋን እዩ ነይሩ። ብጀነራል ኣማን ካብ ኣስመራ ክሽምግሉ ዝተላእኩ ዓበይቲ ዓዲ መሻይኽን ቅሽሽትን ዝተላእክዎ ዕቂ ሰላም ገዲፎም ነቶም ደም ክፋሰሱ ፀንሕዎም ደቆም ዓሪቆም ንኣስመራ ተመለሱ። በቲ ግዜ ኣብ ኩናት ሕተት ዝነበሩ ሓይልታት ጀብሃን ሻዕብያን ተዳኺሞም ከለዉ ንምድምሳሶም ተወሊድ ሳኽ ሓይሊ ዝሓተተ ኣዛዚ ካልኣይ ኣቤታዊ ሰራዊት ዝነበረ ጀነራል ተፈሪ ሓገዝ ብዘይምርከቡ ኣንፀርፀረ። ኣብ ወርሒ መስከረም 1974 ጀነራል ኣማን ኣባላት ደርጊ ሒዙ ናብ ኣስመራ ብምምላስ ኣብ ሳባ ስታድዩም ኣሽሓት ህዝቢ ብምእካብ ኤርትራውያን ዝተቐረበሎም ዕድል ክጥቀምሉ
ደርጊ ንኤርትራ ዘለዎ ናይ ተሃድሶ ምዕባለን ብምንንጻር ኢትዮጵያውነት ተቐቢሎም ብሰላም ክነብሩ ብምትሕስሳብ ሽማግለ ኣብ ዝሓፀረ ግዜ መልሲ ክህብዎ ሓቢሩ ናብ ኣዲስ ኣበባ ተመልሰ። ጀነራል ኣማን ሚካኤል ዓንዶም ምስ ቤት ምክሪ ሚኒስተራት ብዛዕባ መፍትሒ ጉዳይ ኤርትራ ኣብ ዝመያየጠሉ ዝነበረ ግዜ ሻለቃ መንግስቱ ሃይለማርያም ኣብ ቤት ጽሕፈቱ ከሎ ሓበሬታ ስለ ዝበፅሖ ንሻለቃ ኣጥናፉ፣ ሻለቃ ብርሃኑ ከምኡውን ሻምበል መጎስ ሒዙ ብሃንደበት ኣብ ኣኼባ ተራኽበ። ጉዳይ ኤርትራ ኣቐዲሙ ደርጊ ስለ ዘይተመያየጠሉ ዝርርቡ ከይቅፅል ትእዛዝ ዝመስል ሓሳብ ምስ ኣቕረበ ጀነራል ኣማን ድማ ቤት ምክሪ ምስ ተመያየጠሉን ውሳነ ምስ ሓለፈን ደጊሙ ምስ ደርጊ ክዛተየሉን መንግስቱ ሃይለማርያም መልሲ ሃቦ። ብድሕሪ ሻለቃ መንግስቱ ንሓላፊ ፀጥታ ዝነበረ ኮሎኔል ተስፋይ ወልደስላሴ ጀነራል ኣማን ከይፈለጠ ብምስጢር ናብ ኤርትራ ብምልኣኽ ኣብ ጉዳይ ኤርትራ ዝነበረ ኩነታት ሓበሬታ ክርክብ ገብረ። ኮሎኔል ተስፋይ ወልደስላሴ ሓበሬታ ኣኪቡ ምስ ተመልሰ ሕዳር 15/1974 ድሕሪ ቀትሪ ሻለቃ መንግስቱ ህፁፅ ናይ ደርጊ ኣኼባ ክካየድ ፀውዕ። ኣብቲ ኣኼባ ጀነራል ኣማን ከምኡ ድማ ሓለቓ ስታፍ ሚኒስትሪ ምክልኻል ግዛው በላይነ ከም ዝርከቡ ተገብረ። ሻለቃ መንግስቱ ኣኼባ ኮሎኔል ተስፋይ ወልደስላሴ ናብ ኤርትራ ከይዱ ዘለህሉ ኩነታት ሓበሬታ ከም ዝኣከበን ፀብፃቡ ከም ዝቐርብ ብምሕባር ኣኼባ ከመተ። ኣብቲ ዝተገብረ ፀብፃብ ሻዕብያን ጀብሃን ዝተባሃሉ ሓይልታት ካብ ማንም ግዜ ንላዕሊ ሓይሎም ኣስመራ ከቢቦም ኣብ ዝኾነ እዋን ኣስመራ ተቆፃፂሮም መንግስቲ ክእውጁ ተዳልዮም ኣለዉ። ክሽምግሉ ዝተላእኩ ኩነታት ተዓዚቦም ዝተላእኩ ገዲፎም ደቃም ሪኦም ከም ዝመርሱ ህዝቡ እውን ልቡ ከም ዝሸፈተ ብምሕባር ተደራቢ ሓይሊ እንተዘይተላኢኹ ኤርትራ ክንፀልያ ብምባል ፀብፃቡ ኣቕረበ። ንፀብፃብ ኮሎኔል ተስፋይ ወልደስላሴ ዝተቃወመ ጀነራል ኣማን ካበይ ዘምፃእከ ፀብፃብ እዚ ኢሉ ድሕሪ ምንዳር ኩነታት ኤርትራ ብኹናት ዘይኮነ ብሰላም እዩ ዝፍታሕ፣ ዝያዳ ሰራዊት ኣብ ንግልእ ከሉ ዝገደደ ፀገም ክፍጠር እዩ። እዚ ኣነ ባዕለይ ሒዘዮ ዘለኹ ስለ ዝኾነ ንዓይ ክደፍበይ ብምባል ንኣኼበኛታት ኣርድአ። ሻለቃ መንግስቱ በአንጻሩ ወተሃደራት ከይዋግኡ ተገይሩ ሰራዊትና ከተማታትን ተኸቢቡ ተገንፀልቲ ወገናት ሓይሎም ኣጠናኺሮም መንግስቲ ክኾኑ ተዳልዮም ተደራቢ ሓይሊ ኣይንልእኽን ምባል ድሌት ተገንፀልቲ ወገናት ምምላእ እዩ ብምባል ሓሳባቱ ኣፍሰሰ። ሻለቃ ኣጥናፉን ካልኦት ናይ ደርጊ ኣባላት እውን ንመንግስቱ ሃይለማርያም ደገፉ። ብድሕሪ እዚ ሰራዊት ናብ ኤርትራ ክለኣኽን ዘይክለኣኽን ብጥምፂ ተወሰነ። ብጀካ 3 ናይ ደርጊ ኣባላት ድማ ናብ ኤርትራ ሰራዊት ክለኣኽ ድምፂ ሃቡ። ጀነራል ኣማን ይለኣኽ እንተልኩም ጅጅጋ ዘሎ መካናይዝ ብርጌድ ክለኣኽ ሓሳቡ ኣቕረበ። ይኹን እምበር ቅርፂ መሬት ኤርትራ ንታንክታትን ስርዓት መካይን ብሓፈሻ ንመካናይዝ መጓዓዝያ ምቹ ኣይኮነን። ኩናቱ ከቢድ ብምዃኑ ክኸይድ ዘለዎ ኣጋር ሰራዊት እዩ ኢሎም ንሓሳቡ ዳግማይ ኣባላት ደርጊ ተቃወሙ። ጀነራል ኣማን ዓንዶም ድማ ኣነ እኮ ትንገል ጀነራል 10 ዓመት ዝኣዘዝኩ ብምባል ዘቕረቦ ተቃውሞ ዝሰምዖ ኣይነበረን። ኣብ ሓሳባቶም ብምድራቕ ኣጋር ሰራዊት ናብ ኤርትራ ክኸይድ ተወሰነ። ድሒሩ ግን ሓሳብ ጀነራል ኣማን ሚካኤል ዓንዶም ቁሩዕ ከም ዝነበረ ጅጅጋ ዝነበረ መካናይ ሰራዊት ናብ ኤርትራ ከይድ ከም ዝነበሮ ዝበዝሑ ኣባላት ደርጊ ረዲእዎም። ምክትል ኣቦ ወንበር ደርጊ ዝነበረ ሻለቃ መንግስቱ ሃይለማርያም ኣቦ ወንበር ጀነራል ኣማን ከይፈለጠ ካብ ሕዳር 4 ክሳብ 6 ንመጀመርያ ግዜ ኣብ ኣዲስ ኣበባን ከባቢኣን ዝርከቡ ፖሊስን ኣሃዱ ሰራዊትን ኣብ ዝርከብሉ ማዓስከራት ዜሮ ከም ዘዘራረበ ብሬድዮን ጋዜጣን ተሓበረ። ብተወሳኺ ብሬድዮን ጋዜጣን ካብ ዝተቃልሐ ሻለቃ መንግስቱ ብህዝቢ ሰራዊትን ተቐባልነት ንኽረክብ ዝተወባኸበ መግለፂ ከምዚ ይብል ነይሩ። ግዜያዊ ኣመሓዳሪ ደርጊ
نملأ اسم سراويت إثيوبيا تقدم زبل قال أبانነት ፖሊስ ሰራዊትን ዝሓቆፈ ምንቅስቃስ ኣባል ደርጊ ዝመርሑ ኢትዮጵያ ዘፍረቶም መንእሰይ መኮነ ሓደ ዝኾነ ብፍቅሪ ሃገር ዝሓመም ቆራስ ቁልጡፍ ውሳነ ዝወስድ ጅግና ተባሂሉ ክዝንተወዱ ጀመረ። ሻለቃ መንግስቱ ግዚኡ ሓልዩ ዝቕመጦ ስልጣን ቀዲሙ መሰራዊት ብምልላይ ተቐባልነት ምርካብ ብትግሃት ይሰርሕ ከም ዝነበረ ናይ ኣደባባይ ምስጢር ኮነ። ጀነራል ኣማን ዝሓዞ ስልጣን ንምሓዝ ድሌት ከም ዘለዎ እውን ኣኣመረ። ሻለቃ መንግስቱ ዝገብሮ ዝነበረ ካብ መራኸቢ ብዙሃን ዝሰምዐ ጀነራል ኣማን ኣንዶም ቂም ሓዘ። ኣነ መሳርሒ ፓፔታ ኣይኮንኩን ብምባል ስርሑ ገዲፉ ኣብ ገዝኡ ኮፍ በለ። ኣብ ሕዳር 16/1974 ካብ መመረቕቲ ሓይሊ ኣየር መኮንናትን ከመረቕ ዝነበሮ ኣመመ ብምባል ከይመፀ ተረፈ። ጀነራል ኣማን ኣብ ዝቐፀለ መዓልታት ኣብ ስራሕ ብዘይምርካቡ ጀነራል ኣማን ተኣሲሩ ወይ ተቐቲሉ ዝብል ወረ ኣብ መላእ ኣዲስ ኣበባ ክንስሓት ጀመረ። ጀነራል ኣማን ስራሕ ብዘይምፋሩ ዘይተሓስበ ፀገም ከይፍጠር ሻለቃ ኣጥናፉ ተካትሉ ብርሃኑ ባየ ሻለቃ መኩርያ ከምኡ ድማ ኮሎኔል ተስፋዬ ወልደስላሴ ገዝኡ ንምርድዳእ ከቱ። ጀነራል ኣማን ቂር ዝብሎ ብዙሕ ምዃኑ ምስ ዘሎ ጉጅለ ደርጊ ክሰርሕ ከም ዘይክእል ንሱ ባዕሉ ዝመረፆም 7 መኮንናትን ካብ ደርጊ ዝምረፁ 7 ናይ ደርጊ ኣባላት ጠቕላላ 14 ኣባላት ክምረፁ ደርጊ ተሓዲሱ ዝተረፉ ኣባላት ደርጊ ሰብዓ እቲ ዘቕረቦ ሓሳብ ድሒሩ ጀነራል ኣማን ኣንዶም ደርጊ በቲኑ ስልጣኑ ክድል ዘቕፅባ ሓሳብ ተባሂሉ ተወለ። ሸምገልቲ ንጀነራል ኣማን ናብ ስርሑ ክምለስ ምስ ኣመንዎ ኣብ ከተማ ዝናፈስ ዝነበረ ወረድ ዜጋ ኣብ ጎኒ ቤተ መንግስቲ ዝርከብ መዕበይ ህንፃ ክርከብን ብቴሌቭዥን ተመሓላሊፉ ህዝቢ ከረጋግዕን ተበፂሑ ተፈላለዩ። ብፅቢሕቲ ንግሆ ኣባላት ደርግን ጋዜጠኛታትን ካሜራታት ተኺሎም ዝፅበይዎ ጀነራል ኣማን ግን ከይመፀለ። ኣባላት ደርግ ዘጋጠመ ሻለቃ መንግስቱ ሓበሩ። ሻለቃ መንግስቱ ቴሌፎን ጀነራል ኣማን ክጥለፍ ንኮሎኔል ተስፋዬ ወልደስላሴ ኣዘዘ። ተስፋዬ ናይ ጀነራል ኣማን ናይ ቤት ፅሕፈትን ገዝኡን ስልኪ ብምጥላፍ ክከታተሉ ጀመረ። ጀነራል ኣማን ምስ ጀነራል ግዛው በላይነ ምስ ካልኦት ኣዘዝቲ ደርጊ ክስርሑን ኣይከኣለን ዝብል ድምፂ ጠሪፎም ንመንግስቱ ሃይለማርያም ኣቕረቡ። ሻለቃ መንግስቱ ነቲ ዝተጠልፈ ንጀነራል ኣማን ንምጥቃዕ ካብ ስልጣን ከወርዶ ፅቡቅ ኣጋጣሚ ሆነ። ነዚ ኣጋጣሚ ምጥቃም ድማ ጉባኤ ፀውዐ። ኣባላት ደርጊ ድማ ካብ ዘለውዎ ተፀውዖም ኣብ ኣኼባ ተረፉ። ሕዳር 21/22/1974 ንገለ ኣባላት ደርጊ ብዛዕባ ኣማን ኣዘራርቦ። ሕዳር 22/1974 ድሕሪ ቀትሪ ብመሪሕነት ሻለቃ መንግስቱ ጠቕላላ ናይ ደርጊ ኣኼባ ተኻየደ። ኣብቲ ኣኼባ ጀነራል ኣማን መርሓና ክጠቕመና ንላይና መስና እዩ እንተኾነ ሓቢርና ክንሰርሕ ኣይከኣል ካብዚ ሓሊፉ ንደርጊ ንምብታን ምስ ገለ ኣባላት ኮይኑ ክቃወም ጀመሩ። ናይ ኤርትራ ጉዳይ ድማ ሰራዊት ከይንቀሳቐስ ብምእዛዝ ንሓድነት ኤርትራን ኢትዮጵያን ዝፀዓሩ ከም በዓል ተወለደ ኣሰፋ ከም ዝእሰሩ ገበረ። ድማ ናብ ኤርትራ ወታደራት ከይልኣኹ ብምባል ተቐይሩ። ክኸይድ ምስ ተወሰነ ድማ መካናይት ሰራዊት ክኸይድ ኣለዎ ብምባል ድሕሪ ኣኼባ ክውርዩ ስራሕ ካብ ዘይኣቱ ሰሙን ሓሊፉ ይርከብ። ሻለቃ ኣጥናፉ ኮሎኔል ተስፋዬ ካልኦት ናይ ደርጊ ኣባላት ከይዶም ስርሑ ክምልላስ ለምኑ። ንሱ ግን ምስ ሓደ ፀቢብ ጉጅለ እንተዘይኮይኑ ኣይሰርሕን እየ ብምባል ሻለቃ መንግስቱ ክሱ ኣቕረበ። ሻለቃ መንግስቱ ፀብፃብ ክሱ ድሕሪ ምቕራቡ ናብ ሰራዊት ብምኻድ ኣዘራሪብና ዝበሉ ኣባላት ደርጊ ፀብፃብ ክቕርቡ ገበረ። ሻለቃ ተስፋዬ ገብረ ኪዳን ምስ ኣብ ኣዲስ ኣበባን ናዝሬትን ዝርከቡ ኣባላት ሰራዊት ከም ዝተራኸበ ሰራዊት ናብ ስልጣን ዘምፃእኩሞ ንስኹም ሕጂ ኣይሰርሕን እንተኢሉ ንዓና ኣይምልከተናን ናትኩም ጉዳይ
እንተኾነ ግን ካብ ኣሲርኩም ተቐልቦ ንምንታይ ከም ቀዳሞት ሰበስልጣን ስጉም ዘይትወስዱ ኢሎም ብምባል ጸብጻብ ኣቕረብ። ሻለቃ ዘገየ በየነ ተመሳሳሊ ሓሳቡ ቀበለ። ጉዳይ ንዝርርብ ክፍቲ ምስ ኮነ ናይ ደርጊ ናይ ሰሜን ንዑስ ኣባል ዝኾነ ሻለቃ ነሲቡ ታየን ካልኦትን ጀነራል ኣማን እዚ እንተገይሩ ንምንታይ ተፀውዕ ዘይሕተር እንተዘይኮኑ ናይ ስልጣን ውድድር ድሌትን ኣሎ ማለት እዩ ባል ኣቕረቡ። ናይ ሳልሳይ ክፍለ ሰራዊት ተወከልቲ ጀነራል ኣማን ብሓቂ ገይሩ እንተኾይኑ ከይድና ክነዘራርቡ ዝብል እንትኾን ኣቕረቡ። ሻለቃ መንግስቱ ጀነራል ኣማን ይፅዋዕ ኣይደልን እዚ ሓሴት ምስማዕ ይኣክል ብምባል ሻምበል ተስፋዬ ወልደ ስላሴ ናይ ገዝኡ ቴሌፎን ዝጠረፉ ናይ ጀነራል ኣማን ዝርርብ ከም ዝሰምዑ ገበረ። በቲ ዝተቐልሐ መሰረት ጀነራል ኣማን ካብ ዝተዛረቦም ምክትል ኢታማጆር ሓለቓ ሰራዊት ሜጀር ጀነራል ግዛው በላይነ ኣነ ኣማን ምስ እዚኦም ከመይ ጌራ ክሰርሕ ይኽእል መንግስቱ ንባዕሉ ናይ ሓደ ክፍሊ ሎጂስቲክ መኮንን ሰፋሪ ሓርጭ ነይሩ ክብል ይስምዕ። ጀነራል ግዛው ግን ወይታየ ሰማምዕኩም እንተሰርሕኩም እያ ንሶም ኣብዚ ደረጃ እዚ ኣብፅሕናهم ዘለዉ ይብሎ። ኣነ እኮ ንኸማኹም ዓይነት ናይ ጀነራላት ክብየ ዝማጎስ ዘሎ ክብል ድማ ኣማን ይሰሉ። ብተወሳኺ ምስ ሳልሳይ ክፍለ ጦር ኣዘዝቲ ብርጌድ ምስ ኮሎኔል ካሳ ገብረ ማርያም ኮሎኔል ጌታቸው ባልቻ ደርጊ ከስራሕና ኣይከኣለን ክብል ብቴሌፎን ክዘራርብ ከሎ ተመልኡ ይስምዕ። ሰራዊት ንምንዓብ ንሰራዊት ንምርካብ ኣብ ዝገበሮ ፈተነ ናይ ቴሌግራም መልእኽቲ ኣብ ትሕቲ ቁፅር ደርጊ ከም ዝኣተወ ሻለቃ መንግስቱ ብተወሳኺ ኣረድአ። ሽዑኡ ተጋባእቲ ዝሰምዕዎ ናይ ጀነራል ኣማን ድምፅን ናይ መንግስቱ ተወሳኺ መግለፂ ሓሳባቶም ኣቀይሩ። ገለ እውን ብዘረባ ጀነራል ኣማን ቀንዶም ተቆጠሩ። ኣኼባ ቅድሚ ምጅማሩ ሻለቃ በየነ ዝእዘዙ ገዛ ጀነራል ኣማን ክሕልው ሓላፍነት ተዋሂቦም ነበረ። እንተኾነ ግን ብዘይ ዝኾነ ትእዛዝ ሓለውኦም ገዲፎም ከም ዝኸዱ ዳንኤል ኣሰፋው ሓበሬታ ኣብፅሐ። እዚ ልዑል ስምባደ እኳ እንተፈጠረ ብቁጥብ ግን ካብ ቤት ፅሕፈት ደርጊ ካልእ ሓለዋ ከም ዘለኣ ገበሩ። ኣብ መወዳእታ ውሳነ ንምሕላፍ ሕዳር 23/1974 ቀዳም ንክርከቡ ተነጊርዎም ኣኼብኦም ዓፀው። ቀዳም 23 ኣብ ቤተ መንግስቲ ዝርከብ ቤት ፅሕፈት ደርጊ ዝርከብ ኣዳራሽ ኣኼበኛታት ተኣከቡ። ኣብቲ ከባቢ ረሻት ዝፀዓና ጂፕ ዝዓይነተን መካይን ዝዓጠቑ ወታደራት ድሩዓት መካይንን ነበሩ። ኣብቲ ኣኼባ ኣባላት ደርጊ ንኡስ ደርጊ ኣባላት ፈጻሚ ኮሚቴን ዝተፈላለየ ሓለፍትን ብመሪሕነት ሻለቃ መንግስቱ ሃይለማርያም ኣጀንዳ ብምሃብ ንጉሆ ሰዓት 8 ተጀመረ። መንግስቱ ሃይለማርያም ናይ ዝቐደመ መዓልቲ ኣኼባ ብምዝኻር ተሪር ስጉምቲ ምውሳድ ከም ዘድሊ ድሕሪ ምሕባር ጀነራል ኣማን ኣብ ትሕቲ ቁፅፅር ንኽውዕል ንዳንኤል ኣሰፋው ትእዛዝ ኣመሓላለፈ። ነቶም ቀዲሞም ኣብ ትሕቲ ቀይዲ እትዮሞም ዝነበሩ ኣባላት ስርዓት ሃይለ ስላሴ ዝነበሩ ኣመልክቱ ድማ ወታደራት ንምንታይኹም ኣሲርኩም ፀብሒ ደርሆ ትምግቦም ዘለኹም ብምባል ይዕዘም ዝብለው ዋርዲ ዕሱራት ፀብሒ ደርሆ ብሽታ ተሰልችና ዝብሉ ብተወሳኺ ድማ ዕሱራት ምስ ዝሃድሙ እንታይ ክፍጠር ከም ዝኽእል ትሕትዋ ኣይንብሉ ብምባል ከረድእ ፈተነ። ኣብ ማእከል ኣኼባ እውን ስምዒት ዝተሓወሶ ክትዕ ተፈጥረ። ከም ዝሓሰቦ ክኸደሉ ጀመረ ሻለቃ መንግስቱ ሓሳባትኩም ዝተፈላለየ ካብ ኮነ መርማሪ ኮሚሽን ተሓተቲ እዮም ዝበሎም
وقدامي درجان أنو تحقر زحوتو وسانخ كنم محلالتنا بلو بزي أخبنياتات تحري مسمع نابك تسألو وساني ناي قلي سبات سم الناس أوعو هذا حادر إتوتات تحري مسمع دمت المعاون نبرين 50 حدن كم مئتي كابتا قبعت الدمت مزهبو بعد سلطان زنبره ناي موت فردك وهامونو تحبره بدحرزي ناي زخون رئيتو خي حددو ناي درقي ناي أسرات كوميتي أم حدار زنبره شالقا إتاچو شبشي زرزر كم بقبره كابزي أقدمو قدامي منستر أخليلو حبتو ولد بمجمار نخلهم تنك تميت نيروم استوالو كابينة منسترات ناي منستر زين حالفتي ناي زبانا نبوس حيلة سنتلاسة بديلو مستوال حالفتي زرزر حسمات مستزوعي تقواباتي دمتخهبو جمرو إذا خمزيلو كله أما أكل قبائي كورونيل دانيال الدراش بمؤتاو واتحدراو سلام تهبو جرنا الأمان كيل عندهم بيدهم كروف عدني أيقونان كبل سبساب بحبريت هابي شالك أمون قستو كمان نمر إتوغي حدتون كي تتبين يدو انتهيو تصبو انتزو يكونو دمسسو بمبال تأزازام حلالة بدحرزي دمت مهاب دهرم أصال 59 سبا سلطان نبر ناي موت بتوصلوا له وسانخ بلصدقا كلخال محضر بيت صحفت كوميتي خصومو مرحتو هابي وسانخ مستفصنا كاب درغي كام ناي درغ نس كوميتي تعزبت تمدغو بتحرزي اخيبا تزازيمو نناب ستمدغو هدوم تزاز كصبيو تدبره ساعات حموش تدحر قطر الكبابي معرفو نفرتي كبي التخصيص لستسمعين تانكتات ندرعات مكاين ناب تمسسم بالأمر أمرح وراء تبع جبنا جرنا الأمام مكيل عندهم إذا يهمن اللوس لستتخصين كنتات سخبودن حلوتي حقز سلزحاتوتو نبره أنت تانكي كان شلوت حسا بيتو كسابت أتو بتبع تتخوصي كبرات خطاتلتي كاسيت ميديا أموت تدقال جقننت جرنا الأمان عندهم كمينيرو بتقزيتي أباد سطتات درق زنبره بعين زرعو أقل تشحن حدا أما دمت قد صحفو ناي عين مسكر أقليني مدى بيك عدزو أبتق زيتي أنا ود إسرع عمات من سيطرة أباد سطتاني شعو قزيه بتزت فترة زي مسمما جرنا الأمان مكيل كي حدم إسرانا 4 ساعات وتحدرات سيبيل استخدم أبالات سلطان تخبيبو أبصنع حلوين أقدمهم حلواز نبرو وأنا بمتكا الدلنياتا جميرو بتا معالتي دحر قطر نجرنا الأمان كحزوز موزو فتنو دراش زبهالو 3 بوليس على الاتي كمان بساز وازن النبرة جرنا الأمان عب مريد تسوطعو أزاز حلقة 5 زنبري نعلم كفانوا خلو زترف خلطة وتحدرات دما قصلو دحرزي كساب سمسي زدفر عدرا انتاي تحاسيبون توسينون ايفلتن مشيت كبابس 8 فرعان طرو حيلوش هوسبيتال أكباب كلت حجرات كينات أو جم زواج قلوبها مثلا بحقي التزنبرة الإيد نحاد سبن محازب بازلو سرحيتي تباهيلو زمان تانكتات والتحدرات أزازن سرقيا أحلق لقو
መጀመሪያ ብውሽጥን ብደገን ምልውዋጥ ተኹሲ ተኻየደ እቲ ምስ ጣልያን ዝገጠመ ናብ ኮርያ ዝወፈረ ኣንበሳ ኦጋዴን ጀነራል ኣማን ሚካኤል ዓንዶም ግን ኣይተኻኣለን። ብፎክስ ብረት ክገጥምዎ ዘይከኣሉ ወታደራት ደርግ ታንክ ጀነራል ኣማን ዝዓረደሉ ገዛ ተኲሳ ክትፍንቁሎ ጫወት። ጀነራል ኣማን እውን ብግዲኡ ቦታን እናቐያየረ ግብረ መልሲ ሃቦም። እቶም ጅግና ተባሂሎም ማዕረግ ክስየሙ ዝግብኡ ወታደራት ወላ እኳ ዝተረፈ ዘሎ ክሳብ ዘይመስል ኣብቲ ከባቢ እንተተኣከቡ ሓደ እኳ ደርቢ ክገጥሞ ኣይተረኣየ። ኩሎም ርእሶም ብድሕሪታ ክሓቢኦም መስኪን ተራ ወታደር ክሞትሎም ግባ እንዳበሉ ይጭድሩ ነበሩ። ድሕሪ ዝተወሰነ ምልውዋጥ ተኹሲ ግን ብወገን ኣማን ድምፂ ተኹሲ ደው በለ። ጀው እንደፊሩ ንውሽጢ ዝኣቱ ፍጡር ተሳን ኣድዩ ዘሎ ኢሎም ብሕሳብ ዝደፍረ ብድሕሪዚ ሓደ ኣዛዚ ፖሊስ ንሓደ ካብቶም ናብ ቤት ጀነራል ኣማን ዝፅጉዑ ዝነበሩ ዝዋዕ ንዓ ተመለስ ንስኻ ምጫል ቆልዓ ኢኻ ሻምባልን ኣዛዝን እንተሞትኩ ፀገም የብለይን ባል ብድሕሪት ኮይኖም ወታደራቶም ክሞትሎም ዝፅበዩ ዝነበሩ ኣዘዝቲ ክወድቅስ ዝደለዮ ሰብ ተዛረበ። እተረ ኣባል ግን ይሙት እምበር ንስኻ ሳትኣቱን ኢኻቦም ባል ተኸራኽቶ። ሻምበል ግን ሽጉጡ ጣል መሪሕዎን ውሽጢ ገዝኡ ኣቐል። ኣነ ድማ ንኽልቲኦም ተኸቲለ ሰዓብዎም። ጀነራል ኣማን ሚካኤል ዓንዶም ምስ ሙሉእ ወታደራዊ ክዳን ምስ ማዕርቡ ለቢሱ ታንኪ ዘፍረሶ መንደቕ ፀቂጥዎ ኣብ ፃዕሪ ሞት ነበረ። ሰለስቴና ከም ዓንዲ ጨው ደርቅና ንዕዘቦ ድማ ነበር። ብድሕሪዚ ኣውንኡ ዝተመልሰ ክመስል እቲ ሻምበል ብሓንቲ ግንባር ሃሪሙ ካብ ፃዕሪ ሞት ኣከላወ። እቲ ሻምበል ደገ ወፂኡ ከም ዝሞተ ምስ ሓበረ ጀነራላት ቦታ ፀው ብሞት ሓደ ሰብ ተሓቆ። ኣነ ድማ ኣየ ዓለም በልኩ። ብድሕሪዚ ሓደ ስሙ ዘይሓስኩ ጀነራል ሬሳ ጀነራል ኣማን ናብ 4 ኪሎ ዝርከብ ቤተ መንግስቲ እናዮ ክንከይድ ኣበረን። ብዝተኣዘዝናዮ መሰረት ቁፅሪ ታርጋ 1012 ናይ ፖሊስ መኪና ፅዕንና ቤተ መንግስቲ ኣብፃሕና። ሽዑ ኸነብፅሕ ከለና ዘይርሳዕ ጸልማት ምንባሩ ዘለና ነብሰን ሰራት ወንበርጃ ብታሪክ ተወቃስ ንረሳ ከም ምስላም ዳኽንታ መስገብ ባል ብግምት ከባቢ ሰዓት 10 ፈረቓ ቤተ መንግስቲ በፅሓ። ብፃይ መንግስቱ ሻምባል ዳንጀራ ሰፋው ተሓንሳው ደው ሽዑ ጀነራል ኣማን ተቃራኒ ይርኡዎ ብላሽ ሻለቃ መንግስቱ ኣብ ቅድሚ ሬሳ ዝኣክሎ ምስ ተዓዘቡ ሻምበል ዳንኤል ናብ ንብፀቱ ውሰድዎ ብምባል ኣዘዘ። እዚ ማለት ናብቶም ናይ ሞት ፍርዲ ተዋሂብዎም ኣብ ካርቸሊ ዝተረሸኑ ናይ ንጉስ ሃይለ ስላሴ ኣባላት ዝነበሩ ማለት ነው። ብድሕሪዚ ኣነን ሓላፊን ስራሕና ወድና እናናብ ቤትና ብምባል እቲ ናይ ዓይኒ ምስክር ኣብ 1993 ዓመተ ወይ ድማ ብኸይተሻለ ምስክርነቱ መዝጊቡ ነበረ። ታሪክ እቲ ዘይፀዓት ካብ ዝኣመነሉ ናቕ ዘይብል ጅግና ጀነራል ኣማን ሚካኤል ዓንዶም ከምዝነበረ ኣርበኛ ኣይነብር ነይሩ ታሪኹ ግን ይፍረስ።